ማሕበር ሞያውያን ሕርሻ ኣብ ኤርትራ 10ይ ጉባኤኡ ብ28ን 29ን መጋቢት ኣብ ኣስመራ ኣቃኒዖም። ኣብቲ ሚኒስተር ሕርሻ ኣቶ ኣረፋይነ በርሄ ዝተረኽበሉ ጉባኤ፣ ኣቦ መንበር ማሕበር ሞያውያን ሕርሻ ኣብ ኤርትራ ዶክተር ወልደስላሴ ዑቕባዝጊ ኣብ ዘስምዖ ቃል፣ ማሕበር ውሕስነት መግብን ምርግጋጽ ኣብ ዝካየድ ዘሎ ጻዕሪ ኣገደስቲ ዕማማት ከሰላስል ዝኽእል ብምዃኑ ክሕይል ከም ዝግባእ ብምግላጽ፣ ተራ ሚኒስትሪ ሕርሻ ኣብ ፋይናንስያዊ ደገፍ ከይተሓጽረ፣ ዕላማታት ማሕበር ኣብ ምስማር እውን ኣበርክትኡ ክብ ከብል ኣዘኻኺሮም። ዶክተር ወልደስላሴ ኣስዒቡ፣ እቲ ማሕበር ዓቕምን ፍልጠትን ኣባላቱ ኣብ ምብራኽ ዝሕግዝ ኣገልግሎት ኣብ ምሃብ፣ ከምኡ እውን ሞያውያን ዝሳተፍዎ ጽፉፍ መጽናዕቲ ምድላውን ምስኡ ዝኸይድ ንጥፈታት ምስልሳልን ኣካል ዕማማት ናይቲ ማሕበር ከም ዝኾነ ኣነጺሮም። ጸሓፊ ማሕበር ኣቶ መሓመድ ዓብዱራሕማን ድማ፣ ሓደስቲ ኣባላት ንምውዳብ ብቐንዱ ብወከልቲ ኣብ ዞባታት ብዝተገብረ ጎስጓስ፣ ኣብ ኮሌጅ ሕርሻ ሓመልማሎን ኣብ ሚኒስትሪ ሕርሻን 61 ኣባላት ከም እተመዝገቡ ሓቢሮም። ንሱ ኣስዒቡ፣ ሞያዊ ዓውደ ዘተታት ምሕያል፣ ተመክሮ ንምዕባይን ናይ ስራሕ ዝምድና ንምፍጣርን ተመሳሰልቲ ንጥፈታት ምስ ዘካይዱ ማሕበራትን ትካላት ምርምርን ርክባት ምግባር፣ ኣብ ደገ ዘለዉ ኤርትራውያን ሞያውያን ሕርሻ ንምጥርናፍን ኣበርክቶኦም ንምዕባይን ቀጻሊ ርክባት ምክያድ፣ ቅዋም ማሕበር ምስ እዋናዊ ጉዳያት ብምዝማድ ዳግም ምኽላስ፣ ከምኡውን ስልጠናታት ንሓረስቶትን መንእሰያትን ምሃብ፣ ሓደስቲ ኣባላት ምውዳብን ንነባራት ኣባላት ምጉስጓስን ካብቶም ንትግባረ ተመዲቦም ዘለዉ ምዃኖም ኣነጺሮም። ጉባኤኛታት ብወገኖም፣ ሞያ ሕርሻ ቀጻሊ ጻዕርን ትምህርትን ዘድልዮ ዓውዲ ብምዃኑ፣ ንኣባላት ደረጃ ፍልጠቶም ክብ ብምባል ኣብ ሃገራዊ መደባት ልምዓት ተሳትፎኦም ከም ዘዕዝዙ ክግበር ብምዝኽኻር፣ ተታሒዙ ዘሎ ዕማማት ንምዕዋት ብምሉእ ዓቕሞም ክጽዕሩ ምዃኖም ኣረጋጊጾም። ነበርቲ ምምሕዳር ሓውሲ ከተማ ሓመልማሎ ኣመሓዳርን ኣካያዲ ስራሕን መሪጾም። እቶም ነበርቲ ኣብ ዝሃብዎ ሓበሬታ፣ ዝተኸስተሎም ዕድል መርኣያ ፍረ ናጽነት ምዃኑ ጠቒሶም፣ ዝተመርጹ ኣመሓዳርን ኣካያዲ ስራሕን ብዝተነብረሎም እምነት መሰረት ብቕንዕናን ተወፋይነትን ከገልግሉ ተላብዮም። ኣመሓዳሪ ሓውሲ ከተማ ሓመልማሎ ኮይኑ ዝተመርጸ ኣቶ እስማዒል ኣሕመድ በኺት፣ እቲ ምምሕዳር ከባቢ ቅድሚ ሕጂ ብግዝያዊ ኣመሓዳሪ ይመሓደር ምንባሩ ብምዝካር፣ ህዝቢ ጽፉፍ ምሕደራ ዝረኽበሉ መንገዲ ንምጥጣሕ ከም ዝጽዕር ገሊጾም። ንሱ ኣስዒቡ፣ ህዝቢ ብመንግስቲ ንዝውጠኑ መደባት ልምዓት ቀዳምነት ሂቡ ኣብ ምትግባሮም ኣበርቲዑ ክሰርሕ፣ ምስ ምምሕዳር ድማ ጥቡቕ ዝምድናን ምትሕብባርን ክገብር ብምዝኽኻር፣ ዝተሰከሞ ሓላፍነት ናይ ህዝቢ ምዃኑ ብምእማን፣ ንህዝብን መንግስትን ብዘይተጉላባነት ከገልግል ቃል ኣትዮም። ብዘካየድዎ ምርጫ ዕጉባት ምዃኖም ዝጠቐሱ ነባሪ ኩርባ በረድ ኣቶ ማሕሙድ ጅምዕን ነባሪት ሓመልማሎ ወይዘሮ ፋጥና መሓመድ ይበቲትን ብወገኖም፣ ምስቶም ዝመረጽዎም ኣመሓደርቲ ተወሃሂዶም ክሰርሑ ምዃኖም ኣብሪሆም። 4500 ነበርቲ ዘለውዎ ንምምሕዳራት ሓመልማሎ፣ ባሸሪ፣ በረከንትያን ኩርባ በረድን ዝጥርንፍ ምምሕዳር ከባቢ ሓውሲ ከተማ ሓመልማሎ ካብ ከረን ንሸነኽ ሰሜን ኣስታት 15 ኪሎ ሜተር ርሒቑ ይርከብ። ኣብ ዞባ ዓንሰባ ተዋዲዶም ዘለዉ ፕሮጀክትታት ማይ ግቡእ ምሕደራ ንኽህልዎም፣ ህዝቢ ምስ ክፍሊ ሃብቲ ማይን ምምሕዳር ዞባ ዓንሰባን ብምትሕብባር ኣብ ምክንኻኖምን ምጽጋኖምን ክነጥፍ ጻዕርታት ይካየድ ከም ዘሎ ሓላፊ ኣሃዱ ማይ ዞባ ዓንሰባ ኣቶ ዘርኤ ወልደትንሳኤ ሓቢሮም። ኣብ ስነ ስርዓት ምምራቕ ስልጠና ዝቐሰሙ 50 ኣባላት ኮሚቴ ማይ ንኡሳን ዞባታት ሓመልማሎ፣ ኣስማጥን ሓጋዝን ኣብ ዘስምዖ ቃል ኣቶ ዘርኤ፣ መንግስቲ ኣብ ምድላው ፕሮጀክትታት ማይ ከይተሓጽረ፣ ህዝቢ ኣፍልጥኡ ኣብ ምሕደራ ንምዕባይ እውን ይሰርሓሉ ከም ዘሎ ብምሕባር፣ ጸገማት ማይ ሓያሎ ዓድታት ንምፍታሕ ብልዑል ባጀት ዝተተኽሉ ፕሮጀክትታት ብሰንኪ ዘይግቡእ ኣጠቓቕማን ምሕደራን ግቡእ ኣገልግሎት ክህቡ ከም ዘይከኣሉ፣ ነዚ ንምእላይ ድማ ኮሚቴታት ማይን ጽሬትን ብምቋም ስልጠናታት ይወሃበንን ሕግታት ይንደፍን ከም ዘሎ ኣብሪሆም። ሓላፊ ትሕተ ቅርጺ ዞባ ዓንሰባ ኣቶ ኻልድ ሳልሕ ብጊዱ፣ መንግስቲ ኣብ ከተማታትን ርሑቕ ገጠራትን ምዕሩይ ዝርግሐ ማሕበራዊ ኣገልግሎታት የዋድድ እኳ እንተሎ፣ ኣብተን ኣዝዩ ጸገም ማይ ዘለወን ዓድታት ከይተረፈ ኣብ ምዕቃቡ ከምቲ ዝድለ ከም ዘይሰርሐ ጠቒሱ፣ ሰልጠንቲ ተሰኪሞሞ ዘለዉ ሓላፍነት ቀሊል ከም ዘይኮነ ተገንዚቦም፣ ነቲ ዝረአ ጸገም ንምፍታሕ ብግብሪ ክሰርሕሉ ኣዘኻኺሮም። ሓላፊ ኣሃዱ መሬትን ሕርሻን ኣቶ ገብረስላሴ ኣርዓዶም ድማ፣ ኣብ ምሕደራ ማይ ዘሎ ንቕሓት ክብ ንምባል ሓያል ስራሓት ከም ዝሓትት ብምምልካት፣ ንኮሚቴታት ማይ ዓድታት ዘጋጥም ሕጽረት መሳርሕታት ክፍታሕን ኣፍልጦኦም ንምዕባይ ስልጠናታት ክውደብን ገሊጾም። ሰልጠንቲ ኣብ ዝሃብዎ ርእይቶ፣ ብልዑል ወጻኢታት ዝተዋደዱ ፕሮጀክትታት ማይ ዕቱብ ናይ ምክትታልን ምክንኻንን ስራሕ ከም ዘድልዮም ብምሕባር፣ ዓድታት ኣብ ምሕደራ ማይ ከስርሐን ዝተነድፈ ውሽጣዊ ሕጊ ሓጋዚ ስለ ዝኾነ ንትግባሪኡ ክነጥፉ ምዃኖም ኣረጋጊጾም። ኣብ ዞባ ዓንሰባ ህዝቢ ጽሩይ ዝስተ ማይ ንኽሰቲ ብዝተሰላሰለ ፕሮጀክትታት ዛጊት ልዕሊ 200 ዓድታት ተጠቀምቲ ኮይነን ከም ዘለዋ ካብ ኣሃዱ ማይ እቲ ዞባ ዝተረኽበ ሓበሬታ ኣነጺሮም። ህላወ ሕማም ቲቢ ናብ ዜሮ ንምውራድ ሚኒስትሪ ጥዕና ሓያል ጻዕሪ ኣብ ዝገብረሉ ዘሎ እዋን ተራ ኩሎም መሻርኽቲ ብሓፈሻ ተራ ኮም ድማ ብፍላይ ክዓዝዝ ኣብ ጨንፈር ሚኒስትሪ ጥዕና ዞባ ማእከል ኣወሃሃዲት መደባት ምክልኻል ሕማም ቲቢን ደውየን ሲስተር ናጽነት ገብረ ዮሃንስ ኣዘኻኺራ። ብ28 መጋቢት ምስ ኣመሓደርቲ ኣነባበርቲ ዓዲ፣ ወከልቲ ጥዕና ዓዲ፣ ኣሳለጥቲ ኣለይቲ ሕሙማት ቲቢን ወከልቲ ህዝብን ንኡስ ዞባ ሰረጀቓ ኣብ ዝገበረቶ ኣኼባ ሲስተር ናጽነት ሕማም ቲቢን ምቁጽጻር ምብራኽ ኣፍልጦን ንቕሓትን ህዝቢ ወሳኒ ምዃኑ ብምምልካት ኣመሓደርትን ወከልቲ ጥዕና ዓድን ሕሙማት ቲቢ ኣብ ምልላይ ምፍዋስን ግቡእ ኣጠቓቕማ መድሃኒትን እጃሞም ከበርክቱ ጸዊዓ። ዝወሃብ ኣስተምህሮታት ኪንዮቲ ዝፈጥሮ ንቕሓት ኮም ሓላፍነት ክስከም እውን ዘዘኻኽር ከም ዝኾነ ዝገለጸ ሓላፊ ጨንፈር ሚኒስትሪ ጥዕና ኣብ ንኡስ ዞባ ሰረጀቓ ኣቶ ኢዮብ ተስፋ ዮሃንስ ብጊዱ እቲ መደብ ንኽዕወት ኣለይትን ኣሳለጥትን መደባት ምክልኻል ሕማም ቲቢ ሓላፍነት ተሰኪሞም እኳ እንተለዉ ህዝቢ ምክልታት ሕማም ኣብ ዝርእየሉ ቅልጡፍ ሕክምናዊ ረድኤት ንምርካብ ናብ ትካላት ጥዕና ክኸይድ ተላብዮም። ዝተዋህበና ኣስተምህሮ ንኣድማዕነት ስራሕና ኣገዳሲ እዩ ዝበሉ ካብ ተሳተፍቲ ኣቶ ተኽለ ሃይማኖት ቀሺ ግርማይን ወይዘሮ ዝገኣምን ተስፋይን ኣፍልጦ ዜጋታት ብምዕባይን እኹል መድሃኒት ብምቕራብን ንድሕነት ህዝቢ ዝካየድ ዘሎ ጻዕሪ ንምዕዋት እጃሞም ከም ዘበርክቱ ብምግላጽ ኣመሓደርቲ ኣብ ጎኖም ክኾኑ ኣተሓሳሲቦም። ኣብ ዝተፈላለዩ ከባቢታት ንኡስ ዞባ ጎኘ ዝርከባ ደቂ ኣንስትዮ ውዳቤአን ብምሕያል ኣብ ዝካየዱ ዘለዉ ልምዓታዊ መደባት ዝጸንሐን ሱታፌ ንምብራኽ ብዕቱብ ይስርሓሉ ከም ዘሎ ሓላፊት ሃማደኤ ኣብቲ ንኡስ ዞባ ወይዘሮ ኣምና ዑስማን ገሊጻ። ወይዘሮ ኣምና ኣብ መግለጺኣ ሃማደኤ ውዳቤኡ ክሳብ ምምሕዳራት ከባቢ ብምውራድ ኩለን ደቂ ኣንስትዮ ማዕረ ተጠቃምነት ጸጋታት ክህልወንን ተሳታፍነተን ኣብ ሃገራዊ መደባት ክዓብን ብዝካየድ ዘሎ ጻዕሪ ኣብ ዝተፈላለዩ ዓድታት ጉጅለታት ብምቋም ተሳተፍትን ዘረጋግጻሉ ባይታ ንምፍጣር ዝሰላሰል መደባት ከም ዘሎ ኣነጺራ። በዚ መሰረት ድሮ ኣብ 12 ምምሕዳራት ከባቢ 73 ጉጅለታት ቆይመን ከም ዘለዋ ዝጠቐሰት ወይዘሮ ኣምና ማሕበር ብዘካይዶም ዘሎ ጎስጓሳት ኣስተምህሮታትን ስልጠናታትን ንቕሓት ደቂ ኣንስትዮ እናበረኸ ብምኻዱ ኣብ ዝውጠኑ ልምዓታዊ መደባት ተሳታፍነተን ክብ ይብል ከም ዘሎ ብምምልካት ንዝያዳ ሱታፌ ውዳቤአን ብምሕያል ኣበርቲዐን ክሰርሓ ምዃነን ገሊጻ። ኣመሓዳሪ ንኡስ ዞባ ጎኘ ኣቶ መስዑድ እድሪስ ድማ ደቂ ኣንስትዮ ብቓልሲ ንዘረጋገጾ መሰላት ንምድራዕ ኣብ ዝካየዱ ዘለዉ ልምዓታዊ መደባት ልዑል ተራ ይጻወታ ከም ዘለዋ ብምጥቃስ ውዳቤአን ዝሕይለሉ ባይታ ኣብ ምፍጣር ምምሕዳር እቲ ንኡስ ዞባ እጃሙ ከበርክት ምዃኑ ሓቢሮም። እዚ ከምዚ ኢሉ እንከሎ ኣባላት ሃማደኤ ንኡስ ዞባ ቁርደት ስድራ ስውኣት ንምንባይን ንምሕጋዝን ቁርብነተን ኣረጋጊጸን። ነዚ ዕላማ እዚ ንምርግጋጽ ኣብ ዝተኻየደ መደብ ሓላፊት ሃማደኤ ኣብቲ ንኡስ ዞባ ወይዘሮ ዓፍየት ሳልሕ እቲ ዝተገብረ ሓገዝ ብዙሕ እኳ እንተዘይኮነ መግለጺ ናይቲ ኣብ ልዕሊ ሰማእታትናን ስድራ ቤቶምን ዘሎ ኣኽብሮትን ሓልዮትን ከም ዝኾነ ብምጥቃስ ንተግበርቱ ሕልናዊ ዕግበት ዝፈጥር ነቶም ስድራ ቤታት ድማ ፍናን ዘስንቕ ሰናይ ተግባር ምዃኑ ገሊጻ። ካብ ስድራ ስውኣት ወይዘሮ በላይነሽ ካፍል፣ ወይዘሮ ፋጥና መሓመድ ዓልን ወይዘሮ ሓሊማ ሳሕልን ኣብ ዝሃብኦ ርእይቶ ኣባላት ሃማደኤ ንዝወሰድኦ ተበግሶ መጒሰን። ከም ኣካል ናይቲ ማይን ሓመድን ብምዕቃብ እቶታውነት ንምዕባይ ኣብ ዝተፈላለየ ከባቢታት ሃገርና ዝካየድ ዘሎ ማእቶታዊ ንጥፈታት ኣብ ዞባ ማእከል ነበርቲ ንኡስ ዞባ ጎዳይፍ ሕርሻዊ መሬቶም ንክራማት የዳልዉ ከም ዘለዉ ተሓቢሮም። ኣነባበርቲ ዓዲ ኣቶ ኣረፋይነ ገብረዝግኣብሄርን ኣቶ ኣብርሃም ገብረ ክርስቶስን ንኤሪና ኣብ ዝሃብዎ ሓበሬታ ጥብ ዝበለት ማይ ንምዕቃብን ፍግረ መሬት ንምክልኻልን ልዕሊ 40 ሄክታር መሬት ንምዝላይ መዓልታዊ ኣስታት 200 ሰባት ይወፍሩ ከም ዘለዉ ብምሕባር ህዝቢ እቲ ንኡስ ዞባ ረብሓት ናይቲ ማእቶት ተገንዚቡ ብተገዳስነት ይዓሞ ከም ዘሎ ኣብሪሆም። ካብ ነበርቲ ወይዘሮ ሉላ ኢብራሂምን ወይዘሮ መኣዛ ጸጋይን ብጊደአን ክራማት ከይመጸ መሬትካ ዛሊኻ ምጽናሕ ኣገዳስነቱ ልዑል ስለ ዝኾነ ብሓያል ውህደት ይሰርሑ ምህላዎም ጠቒሰን ናይ ሎሚ ጻዕሮም ንናይ ጽባሕ ምህርቶም ስለ ዘበርክተሎም ምስ ክኢላታት ተሓባቢሮም ካብኣቶም ዝሕተት ኣብ ምምላእ ከም ዝርከቡ ኣረዲአን። ተወዲብካ ዝካየድ ስራሕ ንተወዳዳርነት እውን ስለ ዘተባብዕ ውጽኢታዊ ስራሕ ንምዕማም ኣገዳሲ ምዃኑ ዝጠቐሳ መንእሰይ ሳባ ኪዳነን ወይዘሮ ኣልጋነሽ ገብረዝግኣብሄርን፣ ነበርቲ ንኡስ ዞባ ጎዳይፍ ዘካይድዎ ዘለዉ ማእቶታዊ ንጥፈታት ኣካል ናይቲ ብመግቢ ርእስኻ ምኽኣል ብደረጃ ሃገር ዝካየድ ዘሎ ጻዕሪ ምዃኑ ሓቢረን። እቶም ነበርቲ ኣብ መወዳእታ ዝውጠኑ መደባት ብተሳትፎ ነፍሲ ወከፍ ነባሪ ከም ዝረጋገጽ ብምምልካት፣ እቲ መደብ ብኣጋ ስለ ዝተጀመረ መሬቶም ኣብ ክራማት እኹል ማይ ከዋህልልን ጽቡቕ እቶት ክርከቦን ዘለዎም ተስፋ ገሊጾም። ሃገራዊት ጋንታ ኣትሌቲክስ ኤርትራ ትማሊ ኣብ ኮፐንሃገን ዴንማርክ ኣብ ዝተኻየደ ኣህጉራዊ ውድድር ፍርቂ ማራቶን ብዘመዝገበቶ ድሙቕ ዓወት ንሸውዓተ ተኸታታሊ ዓመታት ብሩር ክትሽለም ድሕሪ ምጽናሕ ብደረጃ ሃገር ናይ መጀመርታ ወርቂ መዳልያ ተሸሊማ ኣላ። ኣማኑኤል ኣልኣዛር። ቀዳም ኣብ ሃገረ ዴንማርክ ኣብ ዝተኻየደ ሻምፒዮና ፍርቂ ማራቶን ዓለም ሃገራዊት ጋንታ ኤርትራ ተሸላሚት ወርቂ መዳልያ ክትከውን ከላ፣ ኣትለት ሳሙኤል ጸጋይ ድማ ካልኣይ ደረጃ ብምሓዝ ተሸላሚ ብሩር መዳልያ ኮይኑ። ኤርትራዊ ኣትለት ሳሙኤል ጸጋይ ንተዓዋቲ ወርቂ መዳልያ ኬንያዊ ኣትለት ካሞሮ ተኸቲሉ ካልኣይ ደረጃ ብምሓዝ እዩ ኣብ ፖድዩም ደይቡ። ን5 ዓመታት ነዚ መድረኽ ዝተዓወተሉን በዓል ክብረ ወሰን ኣትለት ዘርእሰናይ ታደሰ ራብዓይ ደረጃ ሒዙ ውድድሩ ፈጺሙ ኣሎ። ሃገራዊት ጋንታ ኤርትራ ዘሰለፈቶም ሓሙሽተ ኣትለታት ኩሎም ምስ ላዕለዎት ሸሞንተ ኣትለታት ደረጃ ብምሓዞም እያ ሃገራዊት ጋንታ ኤርትራ ነታ ን6 ዓመታት ነዚ ውድድር ዝተዓወተትሉ ሃገራዊት ጋንታ ኬንያ በሊጻ ብድምር 2 ሰዓትን 58 ደቂቕን ተሸላሚት ወርቂ መዳልያ ዝኾነት። ኣትለት ንጉሰ ኣምለሶም ሓምሳይ ደረጃ፣ ግርማይ ገብረስላሴ ሻብዓይ፣ ሳምሶም ገብረ ዮሃንስ ድማ ሻምናይ ደረጃ ብምሓዝ ንሃገርና ድሙቕ ዓወት ዘመዝገቡ ኣትለታት እዮም። ሃገራዊት ጋንታ ኬንያ ንውድድር ፍርቂ ማራቶን ዓለም ንዝሓለፉ 6 ዓመታት ኣከታቲላ ክትዕወተሉ ድሕሪ ምጽናሕ እያ ሃገራዊት ጋንታ ኤርትራ ተረቲዓ ካልኣይ ደረጃ ዝሓዘት። በዚ መሰረት ኬንያዊ ተዓዋቲ ካሞሮ 30,000 ዶላር ክሽለም እንከሎ፣ ኣትለት ሳሙኤል ጸጋይ 20,000፣ ኣትለት ዘርእሰናይ ታደሰ 10,000፣ ንጉሰ ኣምለሶም 8,000፣ ግርማይ ገብረስላሴ 4,000፣ ሳምሶም ገብረ ዮሃንስ 2,000 ዶላር ተሸሊሞም። ሃገራዊት ጋንታ ኤርትራ ድማ ተሸላሚት ወርቂ መዳልያ ብምዃን ሃገራዊ መዝሙር ከተዘምር እንከላ 30,000 ዶላር ድማ ተሸሊማ። ካልኣይ ደረጃ ዝሓዘ ኣትለት ሳሙኤል ጸጋይ ኣብ ወርሒ ሚያዝያ ኣብቲ ስሙያት ኣትለታት ዓለም ዝሳተፍዎ ውድድር ማራቶን ለንደን ክሳተፍ እዩ። ብሰለስተ ደቂ ኣንስትዮ ኣትለታት ዝተሳተፈት ሃገራዊት ጋንታ ኤርትራ ኣብ ውድድር ደቂ ኣንስትዮ ሻምናይ ደረጃ ሒዛ ውድድራ ፈጺማ ኣላ።